continue to simmer between Ethiopia and Eritrea, larger and more complex geopolitical realities unfolding beyond the Horn of Africa. The ongoing conflict in the Middle East, particularly involving Iran, United States, and Israel, is reshaping global attention. But what does this mean for a region already burdened with fragile relations and unresolved disputes? At first glance, one might assume that a distracted international community creates the perfect condition for conflict to erupt between Ethiopia and Eritrea. However, analysis suggests otherwise. According to security experts, including researchers from the Institute for Security Studies, the likelihood for a full-scale war breaking between the two nations remain low, at least for now. The reasoning is strategic. Major global and regional powers such as the United States, United Arab Emirates, and Saudi Arabia have historically played a significant role. እንታይ ስከይብልሎ ብልጽግና ሕፍረት ዝበሃል ስለ ዘይብሎም ሕፍረት ምሶም ኣይተፈጥረትን unfortunately ሕማቕ ኣጋጣሚ ኮይኑ ሕማቕ ኣጋጣሚ ዲና ክንብሎ ዋላ ጽቡቕ ኣጋጣሚ ሕፍረት ዝበሃል ስለ ዘይፈልጡ እንታይ እዮም ዝብሉ ዘለዉ እዚ ሕጂ ንሪኦ ዘለና ኩነታት ብሰንኪ እዚ ኣብ ኢራን ተፈጢሩ ዘሎ ኩናት ኣጋጢሙ ብዘሎ ጉዳይ ኣብ መንጎ ኤርትራን ኢትዮጵያን ዝግበር ዝነበረ ኩነታት ወይ እውን ናብ ኩናት ክምዕብል ዝኽእል ዝነበረ ጉዳይ ንክዘሓሓል ገይርዎ ከም ዘሎን ምክንያቱ እቶም ብዙሓት ሓይልታት ኣብዚ ኩናት እዚ ኢዶም ዝእትዉ ዝነበሩ ኢዶም ስለ ዝሰሓቡ እቲ ኩናት እቲ ከጋጥም ከም ዘይክእል ይግመት ብክኢላታት ይብሉ ኣለዉ ሓመድ ከዕደ እቲ ገንዘብ ሂቡ ኣጆኹም ናብቲ ኩናት ኪዱ ዝብለኩም ዝነበረ ንባዕሉ ኣብ ሽግር ወዲቑ ስለ ዘሎ ኢኹም ናብቲ ኩናት ዘይኣተኹም ኩናት ክትገብሩ ዳ እሞ ኩናት ሰራዊትኩም እንዳይኮንኩም ንሰሜን ተበግሱ ነይርኩም ኣጋጣመትን ዓኻትኩም ኣጆኹም ሕጂ ተበገሱ ኢሉ ክድውለልኩም ዝሓሰበ ቴሌፎን ከይደወለ ከሎ ንባዕሉ ክድብደብ ስለ ዝጀመረ እቲ ኩናት ድማ እናኸበደ ስለ ዝኸደ ወላ ሓንቲ ክገብሩ ይከኣሉን ስለዚ ከም ንሪኦ ዘለና ኤርትራ ብካልኦት ሓይልታት ከም ትትገፍን ንኤርትራ ዝኾነ ጠጠው በለ ኩናት ኣይትግበር ዝበለ ሓይሊ ከምዘየለ ፍሉጥ እዩ ምክንያቱ ኤርትራ ኩናት ክገብር የኢላ ፈኸራ ስለ ዘይገበረት ፈኸራ ዝፍክር ዝነበረ ንግሆ ምሸትን ባዕሉ ንስዩ ሕጂ ድማ ነቲ ኩናት ጠጠው ኣቢልዎ እቶም ሰራዊቱ በብሓደ ገሊኦም ክሃድሙ ገሊኦም ክዝበጡ ድከቶም ፀጊቦም ዘለዎ ሰራዊት ንሱ ዶ ኣይኮነን እዚ መዳፍዕ እዚ ንግሆ ምሸት እንደርአየና ዝነበረ ስለዚ እንታይ ክብሉ ጀሚሮም ኣለዉ ንድሕሪት ክንመለስ እቲ ኩነታት ኣብ ኢራን ዝፍፀም ዘሎ ጉዳይ ነቲ ኩናት ዝሓሰብናዮ ጠጠው ከብሎ ጠጠው ከም ዝብል ኣብ ቀርኒ ኣፍሪካ ተሓሲቡ ዝነበረ ኩናት ጠጠው ንኽብል ብዙሓት ኪላታት ከምኡ ይብሉ ኣለዉ እዮም ዝብሉ ዘለዉ ኖ ሃገርኩም ሃገርካ ንብልጽግና ካብ ኢድኩም ትወፅእ ስለ ዘላ ኣማራፂ ስለ ዘየለ ኣይኮነን ናብ ካልእ ሃገርን ባሕርን ከተስፋሕፍሕ ነታ ኣዲስ ኣበባ ንባዕላ ንክንደይ ትሕዛ ዝብል ሕቶ ብተደጋጋሚ ከቢድ ዝኾነ ፈተና ኣብ ዝመፀሉ ዘሎ ብልጽግና ናብ ኤርትራን ናብ ትግራይን ዝሓስቦ ዝነበረ forget it right now ኣብ ውሽጣዊ ጉዳይ ናቱ ንክንደይ ግዜ ኣብ ስልጣን ክቕፅል ይኽእል እዩ ፀገም ኮይንዎ ዘሎ I'm going to give you enough evidence ለንቀና ኣብ ኢትዮጵያ ኣጋጢሙ ዘሎ ናይ 0 ሰዓት ቀሪባ ከም ዘላ ከርእየና ዝኽእል ኩነታት ክንርኢና መጀመርያ let's start with this one በተደጋጋሚ ንብልጽግና ልቡ ጥፊኢሉ ዘሎ ኣርእሲ እንተሎ እዚ Fuel prices surge up to 26% as the minister admits neck-and-neck battle with corruption in fuel sector. Ethiopia has raised fuel prices for the second time in less than a month, with cumulative increases reaching up to 26% since February, as officials cite global. በነዳጅ ላይ የዋጋ ጭማሪ ተደረገም። የነዳጅ ዋጋ ከዛሬ መጋቢት 23 ቀን ከምሽቱ 12 ሰዓት ጀምሮ የነዳጅ ዋጋ ላይ ጭማሪ መደረጉ ተነግሯል። በዚህም መሰረት 1 ሊትር ቤንዚን 142 ብር ከ41 ሳንቲም፣ ነጭ ናፍታ 163 ብር ከ09 ሳንቲም፣ ቀላል ጥቁር ናፍታ 163 ብር ከ98 ሳንቲም፣ ከባድ ጥቁር ናፍታ 160 ብር ከ68 ሳንቲም፣ ኬሮሲን 151 ብር ከም ትሪእዎ ዘለኹም ዋጋ ናይ ነዳዲ ኣመና እናወሰኸ መበል ሳልሳይ ግዜ ለንቀነ ወሲኹ ከም ዘሎ እዩ ዝንገር ዘሎ እዚ ኩናት ካብ ዝጅምር ማለት እዩ ስለዚ እንታይ ዘርእየና ጉዳይ እናከፍአት እናተበላሸወት ይኽትኸይድ ከም ዘላ ኢና ንርኢ ዘለና and this is going to be very very interesting to watch ምክንያቱ እቲ ጉዳይ ብነዳዲ ዝጀመረ ናበይ ገፁ ክኸይድ ከም ዝኽእል ኩሉ ሰብ ዝግምቶ ዘሎን ዝጥምቶ ዘሎን እዩ ብዙሓት ሓይልታት ናብ ብልጽግና ኣጆኻ እናበሉ ከፀናንዑ ወይም ዝፍትኑ ዘሎ ምክንያቱ እዛ ጉዳይ እዚኣ ክትፍንጀር ከም ትኽእል ፅቡቅ ገይሮም ስለ ዝፈልጥዋ ኣብ ብዙሕ ታሪክ ናይ ዓለምና ዝተረኣየት ጉዳይ እውን ስለ ዝኾነት ናው መጀመርያ ኣብዚ ጉዳይ እዚ ጉዳይ ናበይ ገፁ ክኸይድ ከም ዝኽእል ዝነግሩ ዘለዉ ዝተፈላለዩ ሓበሬታታት ክንርኢ ክንፍትን ኢና ብልጽግና ለንቀነ መበል 8 ዓመቱ እዩ ዘብዕል ዘሎ መበል 8 ዓመቱ እንታይ ክብሉ ይፍትኑ ኣሎ ብሃገራዊ ቴሌቪዥን ዝብልዎ ዘለዎ ስምዑ እዚ ዝም ብሎ አይነግዱም ታሪክ ይሰራበታል እንጂ ዛሬ አንድ ጥያቄ አንስተን ትንታኔያችንን ልንጀምር ነው 8 ዓመት ስንት ነው የሚል
8 ዓመት ምናልባትም ለአንድ ተማሪ የአንደኛ ደረጃ ትምህርቱን የሚያጠናቅቅበት አጭር ጊዜ ሊሆን ይችላል። ነገር ግን ለአንድ ታላቅ شمنت قصر سكنديو شمنت قصر حدا قلعة كاب قدامي كفلي كساب شاملاي كفلي بس حل زخل يخوني بلو نو رونك شمنت عامت وي شوعت عامت ابا ኢትዮጵያ ካል አይነት ስታቲስቲክስ ይዘልዎ ከነዘኻኽሮ ምንታ ትምህርት ክፍያ መጨመሩ ወላጆችን እንዳሳሰባቸው ተናገሩ። ሁኔታው በዚህ ከቀጠለ ልጆቻችንን እስከ 7ኛ ክፍል ብቻ አስተምረን ዶክተር ለማድረግ እንገደዳለን ብለዋል። ቁጠባ ናይ ኢትዮጵያ ሕማቅ ስለዘሎ ወፃኢታት ናይ ትምህርቲ እናኸበረ ስለዝኸይድ ዘሎ በዚ ሕጂ ዘሎ ኩነታት እቲ ወፃኢታት ናይ ትምህርቲ እንድሕር ቀፂሉ ደቆም ኣብ 7ይ ክፍሊ ጠጠው ኣቢሎም ናይ ዶክተር ወረቐት ክገዝኡሎም ከም ዝኽእሉ ወለድና ኢትዮጵያውያን ኣጠንቂቖም ኣለዉ ይብላሉ። ታዘረባ ድማ ብኣሽሙር ካብ 7ይ ከይሓለፈ ዶክትሬት ንዝወሰደ ብልፅግና እዮም ዝትንክፉ ዘለው ሓቆም ከም መራሕዮም ሳቶም ጋታ ገብሩ እዮም ዝኸዱ። ስለዚ ነዚ ናይ ብልፅግና ፕሮፓጋንዳ ንብሎ ኣለና 8 ዓመት ማለት ሰብ ዶክትሬት ዝወስደሉ ኣብ ኢትዮጵያ ዶክተር ንክኸውን 8 ዓመት ትምህርቲ ዘድልዮ ምባል የድሊ ሳቶም እንጂ ኣብ 8 ዓመት ዝገበርና ኢሎም ከቢድ ዝኾነ ፕሮፓጋንዳ እዮም ፈንዮም ዘለው መን እሞ ክሰምዖም እዩ ዝሰምዖም ሰብ የለን። ምክንያቱ ኣብ 8 ዓመት ናይ 80 ዓመት ስቃይን ህዝቢ ኢትዮጵያ ኣርእዮም ኣለው። ተሓንቲ 8 ቁፅርስ መን ይቆፅረሎም? ተጋሩ ክቆፅርዎ ይክእሉን እዮም 8 ኣብዘን 8 ዓመት ኣብ ታሪኾም ሜይቢ 30 ዓመት ርእዮሞ ዘይፈልጡ ስቃይ ኣርእዎም ዘሎ። ኩናት ናይ ትግራይ ጀሚርካ ክሳብ ሕጂ ስቃይ ናይ ትግራይ ረእይዎ። ኣምሓራ I'm not sure ኣምሓራ ከምዚ ዓይነት ግፍዒ ኣብ ልዕሊኦም ወሪዱ ዝፈልጥ ኣይመስለንን። ሃይለ ስላሴ ይኹን ደርጊ ይኹን ኣብ ካልእ ኸውን ግን ንክልል ኣምሓራ ከምዚ ናይ ሎሚ ስቃይ ወሪድዎ ዝፈልጥ ኣይመስለንን። ሜይቢ ገለ ክፋል ናይ ኦሮሞ ይረብሓሉ ግን ዝዓበየ ክፋል ናይ ኦሮሞ ድማ ሕማቕ እዩ ዘሎ። እቲ ካልእ ኢትዮጵያ ኣይነበሮ ይጠፍኦ ኩሉ ግዜ ከምኡ እዩ። ኣፋር ኩሉ ግዜ ከምኡ እዩ። እቲ ካልእ እውን ከምኡ ብዙሕ ቆላሕታ ነይርዎም ኣይፈልጡን እዮም። ስለዚ ብልፅግና መበል 8 ዓመት ናይ ኣብይ ኣሕመድ ኣብ ስልጣን ምምፃእ ብፍሉይ ክፅምበል ዘለዎ ታሪኻዊ መስተንክራዊ ጉዕዞ ዝረኣናሉ ኢና ገለ ክብለ እዮም ዝደልዩ። እንታይ ማለት እዩ እዚ ኣብ ገዛኹም ዘሎ ናይ ቁጠባ ሽግር፣ ናይ መነባብሮ ሽግር፣ ናይ ምግቢ ሽግር፣ ናይ ትምህርቲ ሽግር፣ ናይ ጥዕና ሽግር፣ ናይ ሕክምናታት ሽግር ኩሉ ስረስዕዎ ኢትዮጵያ ትምዕብል እያ ዘላ። ስለዚ ኣብ ሂወትኩም ዘሎ ስቃይ ገዲፍኩም ምዕባለኹም ዘሎ ጥራይ ዘምሩ። ኣብ ኣዲስ ኣበባ ፅርግያን ኮሪድዮን ተሰሪሑ ስለ ዘሎ ብዘየገድስ ኣብ እንታይ ናይ ዝንጎ ገዛ ተኣቱ ኣለኻ ገዛ ክራይ ክሳዕ ክንደይ ከቢሩካ ካብ ኣዲስ ኣበባ ክትግለፍ ኣለኻ ደሞዝካ ክሳዕ ክንደይ ዶክተር ከለኻ ዘይኣኽለካ ኮይኑ ኢደዝማተር ብልፅግና ነቲ ሃገር የማዕብላ ስለ ዘሎ ተቐበሎ እዮም ዝብሉ ዘሎ። እቲ ህዝቢ እንታይ ይብሎ ኣሎ? አንተ እንታይ ክንቀበሎ ኣበይ ዘሎ ምዕባለ ኢኻ ትነግረና ዘለኻ ኢሉ ህዝቢ ድማ እንታይ ይብሎ ኣሎ? ትክክል ህዝቡ ክብሎ ዝግባእ ይብሎ ኣሎ። ብዝረይ በጣም አመሰግናለሁ። ዛሬም አማራ ክልል በበርካታ አካባቢዎች ሰልፍ ተካሂደዋል። እስቲ ምንድን ነው ዓላማው? አጠቃላይ ዝርዝሩን ከሰልፉ አንጻር ያለውን ብታካፍልን። አመሰግናለሁ መሳይ። እንግዲህ እንደገለጽከው ዛሬ በመላው አማራ ህዝባዊ ተቃውሞ ሰልፍ ተካሂዷል። ይህ ሰልፍ ያው ህዝቡ በራሱ ያዘጋጀው ነው። ፋኖ የብልጽግና መንግስት አደርገዋለሁ ብሎ ካሰበው ምርጫ ጋር ተያይዞ መግለጫ ማውጣቱ ይታወቃል። መግለጫው ዋና ዓላማ ምንድነው? የአማራ ህዝብ ላይ ዘር ማጥፋት እየተፈጸመ ነው። ሀገራችን ኢትዮጵያም እንደ ሀገር የህልውና አደጋ ባለችበት ሁኔታ የአብይ አህመድ የብልጽግና አገዛዝ ምርጫ በማካሄድ አሁንም ይህንን የጥፋት ዓላማውን ህጋዊ እውቅና ወረቀት አግኝቶ የሚቀጥልበት ሁኔታ የለም በሚል ለተለያዩ ባለድርሻ አካላትም ፓርቲዎችም በትጥቅ ትግልም ላሉ ህዝብን እየገደሉ ምርጫ ማለት የህልም ቅዠት ነው። ከም ትሪእዎ ዘለኹም ህዝብና ቀተልካ ህዝብና ጨፍጨፍካ ምርጫ ከካይድ እየ ማለት ናይ ብሓቂ ሕማም ናይ ርእሲ ጥራይ ክኸውን ዝኽእል። ስለዚ እቲ ህዝቢ ድማ ነቲ ጉዳይ ተረዲዎም ኣሎ። ባይ ዘ ወይ ክልተ ነገር ከርእየኩም ዝኒሀ ከነምንታይ እቲ ህዝቢ በቲ ጉዳይ ኣብ ክልል ኣምሓራ look at this. I mean, this is an end of the beginning of the end ይብልዎ ናይ መወዳእታ ናይቲ መወዳእታ መጀመርታ ኢና ንርኢ ዘለና። ኣብዚ ሓደ ነገር ከርእየኩም ስለ ዘለኹ ኣስተብህሉሉ እዚ ክልተ ነገር ብልፅግና ነፍሶም ስለ ዝነገሮም ኣብቲ ሃገራዊ ቴሌቭዥን እንታይ ገይሮም ነይሮም? አብይ አሕመድ ከመጽእ ከሎ ንዘጋጠመ ኩነታት ከርእዩ ክብሉ ዘምጽዎ ይራዩ ዚ ቶች ያሳለፈቻቸው አራት ዋና ዋና ምዕራፎች አለቁ። የፖለቲካ ውጥረት በተቃውሞና በመንታ መንገድ ላይ ነበረች። ህዝብ የመዋቅራዊ ለውጥ የፍትህና የእኩልነት ጥያቄን አነገበ። ያኔ ነው እንግዲህ ለውጡ በይፋ የተበሰረው። ጠቅላይ ከም ትሪእዎ ዘለኹም ንእሽተይ ክፋል ኣምፂኦማ ነይሮም። ህዝቢ ተላዒሉ ንአብይ አሕመድ ናብ ስልጣን ዘምፅኦ ህዝባዊ ናዕቢ ከም ዝነበረ የዘኻኽርዎ ኣለዉ። ዌል exactly that is happening right now.
ልክ ኣብታ ግዜኣ የጋጥም ከም ዘሎ ነፍሶም ነጊርዎም ኣሎ ስለዚ ናይ ብሓቂ ተዛዓበ የድፈርህዎ እንተነይሮም ብልጽግና ለይትን መዓልትን ዝሽቅረሩሉ ነገር እንተነይሩ እዚ ሕጂ ንሪኦ ዘለና ጉዳይ እዩ ኩሎም ፖለቲካውያን ሓይልታት ኣብ ኢትዮጵያ ኣብ ደገ ዘለው ይኹን ኣብ ውሽጢ ዝደልይዎ ነገር እንተነይሩ ድማ እዚ ሕጂ ኣጋጢሙ ዘሎ እዩ ፋኖ ወታደራዊ ሓይሊ ስለ ዝገበረ ሸነ ስለ ተቃለሰ ወላ እኳ ፅቡቅ እንተኾነ እቲ ዝዓበየ ለውጢ ዝመፅእ ግን ህዝቢ ክለዓል ከሎ እዩ ህዝቢ ክለዓል ከሎ ድማ እንታይ ክውስኽ ኣለዎ ምስኡ መነባብሮ ከምዚ ሕጂ ዘለዎ ድስቁልቁል ምስ በለ ኩሉ ነገር ምስ ተበላሸወ ኣብ ክልል ኣምሓራ እቲ ህዝቢ ሓፊሉ ኣሎ so this is exactly what was needed ዝድለ ዝነበረ ስርዓት ናይ ብልጽግና ክእለ እንድሕር ኮይኑ ዝድለ ዝነበረ ህዝቢ ክለዓል ኣሎ ህዝቢ እንተተላዒሉ ጥራዩ እቲ ስርዓት ናይ መወዳእታ ሓመድ በናቱ ክቕበር ዝኽእል ማለት እዩ and that's exactly ሕጂ ዘጋጥም ዘሎ መስርሕ ንሳያ እዚ ሕጂ ተጋጥም ዘላ ብድሆ ብዙሕ ሰብ ዝተጸበየ ነይራ እታ ቆንዲ ኣገዳሲት ግን ኣብዚ ሓንቲ ነገር ኣላ ስለምንታይ እዚ ሕጂ ንሪኦ ዘለና ኣብ ገጠራት ናይ ኣምሓራ ስለ ዝኾነ ገጠራት ናይ ኣምሓራ ከምኡውን ገጠራት ናይ ትግራይ ገጠራት ናይ ካልእ ክልላት ናይ ኢትዮጵያ ኣይኮኑን ክደግመልኩም እየ ክልተ ኢትዮጵያ እዩ ዘሎ ኣብ ኢትዮጵያ እቲ ቀንዲ ኢትዮጵያ ዝበሃል ኢትዮጵያ ዳ ኢሎም ይነግርዎ እምበር ኣዲስ ኣበባ እዩ ኣዲስ ኣበባ ኢትዮጵያ ካልእ ኢትዮጵያ ኣይኮነን ክልተ ዓይነት ኢትዮጵያ እዩ ዘሎ ስርዓት ዝቕየር ኣብ ኢትዮጵያ ኣብ ኣዲስ ኣበባ ጥራይ ኩሉ ነገር ኣብ ክልል ኣምሓራ ወላ 20 ዓመት ክትዋጋእ ትኽእል ኢኻ ኣብ ክልል ሶማል 30 ዓመት ክትዋጋእ ትኽእል ኢኻ ኣብ ኣዲስ ኣበባ ዘሎ ስርዓት ክሳብ ዘይቀየርካ ስርዓት ኣይቅይርኒ ተርዲኦም ንሎ ኣብ ክልል ኣምሓራ ክንደይ ዓመት ተዋጊኦም ኣለዉ ኦልሞስት ናብ 3 ዓመት ዝበፅሐ ብርቱዕ ውግእ ይካየድ ኣሎ ኣብ ኣዲስ ኣበባ ግን ኮሪዶር ልምዓት ዓለም እንታይ ኢላ ኣብ ኣዲስ ኣበባ ኮፕ 27 ናይ ዓለምናት ዝዓበየ ኤግዚቢሽን ዝበሃል ወይ እውን ምርኢት ዋዕላ ዝበሃል ኮፕ እዩ እዚ ናይ ክላይሜት ቼንጅ ብላብላ ዝብልዎ ንሱ ኣብ ኢትዮጵያ ንክካየድ ኣብ ትግራይ ቀውሲ ዘለዎ ሃገር ኣብ ኦሮምያ ውግእ ዝካየድ ዘሎ ን5 ዓመት ወይ 6 ዓመት ዝካየድ ዘሎ ኣብ ክልል ኣምሓራ ድማ ገጅፍ ኩናትን ዕግርግርን ዝካየደሉ ዘሎ ኢትዮጵያ እንታይ ኢሎም ኣብ ኣዲስ ኣበባ እቲ ኮፕ 2027 ኣብ ኮነ እንግዶ ኢና ኢሎም ንኢትዮጵያ ሂቦማ እንታይ ማለት እዚ ዓለም ኣብ ኢትዮጵያ ሻዕብያ ንኣብነት ኣብ 1990 እዚ ኩሉ ዝባ ጉንባር ዓወታት ከመዝግብ ከሎ ዝባ ጉንባር ሓቆም እዮም ንኣዲስ ኣበባ እቲና ነቲ ስርዓት ክንቅይሮ ኣለና ክብሉ ኣብ ኣዲስ ኣበባ እቲኻ ነቲ ስርዓት ካብ ሱሩ ክሳብ ዘይመንቆስካዮ ኣብ ኢትዮጵያ ሬጂም ቼንጅ ኣይካየድን እዩ ኣብ ግንባር ሰዓሮም ወታደራት ማርኮም ጨፍጭፎም ብዘየገድስ ኣዲስ ኣበባ እቲኻ ነቲ መንግስቲ እንተዘይፈንቂልካዮ ናቲንግ ቼንጅስ ስለዚ ኣብዚ ሕጂ ንሪኦ ዘለና እቲ ጉዳይ ወላ እኳ ኣብዚ ካልእ ቦታታት ግጅፍ ዝኾነ ሰላማዊ ሰልፊ ትንስእ እንተሎ እቲ ፀገም ናብ ትግራይ እዚ ናብ ኣዲስ ኣበባ ክልሕም ኣለዎ ብልፅግና ድማ ነዚያ ፍርሂ እንታይ ይገብር ኣሎ እዮም ዝብሉ ዘለዉ ብዙሓት እቲ ናይ ኦሮሞ ፍሉይ ሓይልታት ደገሎዶ ዝበሃል ናብ ኣዲስ ኣበባ ከም ፖሊስ ገይሩ ክእትዎ ከም ዝደሊ ዘሎ ምክንያቱ ህላዊዩ ኣብ ኣዲስ ኣበባ ከውሕስ እንተዘይክኢሉ እታ ናይ መወዳእታ ሰዓት ቀሪባ ከም ዘላ ኣነ ናተይ ግምት ፕሪዲክሽን ናተይ ኩናት ናይ ኢራን ዓብ ፅልዋ ክህልዎ ኢና ዓቢ ክንደይ ስልጣን ክንደይ ክፀንሕ እዩ መጠን ኩናት ናይ ትግራይ ኩናት ናይ ኢራን ዝቐፀለ መጠን ኩናት ናይ ኢራን ናነውሐ ዝኸደ ኢማራት ቀንዲ ታርጌት ኮይና ስለ ዘላ ሓደጋ ኣብ ልዕልያ እናዓበየ ክኸይድ እዩ ሓደጋ ኣብ ልዕልያ እናዓበየ መጠን ዝኸደ መጠኑ ድማ ብልፅግና እቲ ዝኸበደ ፈተና ከጋጥሞ እዩ ስለዚ እዚኦም ኩሎም ኣተኣሳሲርካ እንተሪኢኻዮም ናይ ብልፅግና ቀፃልነት ኣብ ኢድ ዘይኮነ ኣብ ኢድ እዞም ሓይልታት ኣብ ኢድ እዞም ካልኦት ፎርስስ ኣብ ኢዶም ዝወደቐ ስለ ዝኾነ ብልፅግና በዚ ሕጂ ዘለዎ ክንምንታይ ክቕፅል ይኽእል እዚ ኩሉ ዕንጨይቲ ኣብ ዝባን ዓቢ ናብ ዓቢ ተበጊሱ ዘሎ እዩ እንታይ ከይብሎ እንታይ እዮም ዝሓቱ ዘለዉ መጀመርያ እቲ ምርጫ ኢሉ ብልፅግና ዝገብሮ ዘሎ ድራማ ትርጉም ከም ዘይብሉ ስለዚ ፋኖ ብትሪ መግለፂ ውፅኡ ምርጫ ዝበሃል ኣብ ክልል ኣምሓራ ክካየድ ከም ዘይኮነ ንዝፈተነ ድማ ስጉምቲ ክወስድሉ ምዃኖም ነጊሮም ነይሮም ስለዚ ፋኖ and its supporters have declared they will not allow the prosperity party to hold elections in Amhara region ስለምንታይ እዮም ምርጫ ዝፀልኡ ዘለዉ ፋኖ ወይ እውን ክልል ኣምሓራ እንድሕር ኢልካ ድማ ምክንያቱ ብልፅግና ሽማዊ ምርጫ ገይሩ ሌጂቲመሲ ክረክብ እዩ ናይቲ ሃገር መራሕየ ክብል እዩ ስለዚ እቲ ምርጫ ሽማዊ ክካየድ ምርጫ ዝበሃል ክካየድ ኣይኮነን ጀዋር ነዚ ጉዳይ እዚ ከምኡውን ካልኦት ኢሊት ቤላ ገይሮም ዝገልፅዎ ዘሎ እዚ ምርጫ ኣይኮነን ክካየድ ተወዲዩ ዘሎ ምርጫ እዩ ዝካየድ ዘሎ ኢሎም ወዲዩ ኣሎ ኣቢ እቲ ምርጫ እንደሚገባ ይታወቃል አማራ ክልልም ኦሮሚያም ላይ ያለ እሱ ምርጫ ሳይካሄድ ምርጫውን ያሸንፋል ነው የምትለኝ ሊስት ላደርግልህ እችላለሁ እነማ ፓርላማ ውስጥ እንደሚገቡ ኦልሬዲ ሊስቱ አለኝ አልቋል ተሰርቶ በብልጽግና ቢሮ
በጠቅላይ ሚኒስትሩ ቢሮ ተሰርቶ ቢሮ ደርሶ ሰዎች የማይወዳደሩበት ሰሞኑን ኢትዮጵያ ኢንሳይደር መሰለኝ ገዢው ፓርቲ የማይወዳደርባቸው ቦታዎች አሉ የተሰጡ። አሁን እነሱ የአማራ ክልልና የአዲስ አበባ ብቻ ነው ያስቀመጡት። ኦሮሚያም ላይ ደቡብም ላይ ምን ያህል ተቃዋሚ እንደሚገባ ምን ያህል የግል እንደሚገባ ተወስኗል። አሁን ኢንተርኔት ላይ አንዳንዴ እጩዎችን ያለው ይህም ፓርቲ ወክለው ብዙዎቹን የደህንነት አባል እንደሆኑ ማቃቸው የገዢው ፓርቲ አባል እንደሆኑ ማቃቸው በግል ማቃቸው ልጆች የተቃዋሚ ተወክለው ገብተዋል። ስለዚህ ከተቃዋሚም ማን እንደሚገባ ኦልሬዲ ድርድር ተደርጎ ነው። እጂ እዚያ ንሪያ ዘለና it's a very very interesting time ብልፀኒ ጀዋር መኮንን አይደለም የሚያስፈልገው ጀዋር እንታይ ብላሎ ትምርጫ ንሽምዩ ዝግበር ዘሎ እምበር መነመን ናብቲ ፓርላማ ናይ ኢትዮጵያ ከኣቱ ምዃኖም ትሊስታ ተዳልዩ ዘሎ እዩ ፍራንክ ዝኾነት ሃገር ኢሎም ማንም ሰማል ፍራንክ ያዘ ሃገር እዚያ ስለዚ መነመን ናብ ስልጣን ከም ዝኣቱ መነመን ኣብቲ ጉዳይ ክምረፁ ከም ዘለዎም ዝተወደአ ጉዳይ እዩ ዝብል ዘሎ ጀስት ሽማዊ ንኸተምስል ትግበር ዘሎ ምርጫ እምበር እቲ ውፅኢት ናቱ ዝተወሰነን መን ከም ዝምረፅን መን ንመን ክውክል ምዃኑ መን ናበይ ክመፅእ ምዃኑ ንብልፅግና ዝውክል ንካልኦት ፓርቲታት ዝውክሉ ንካልኦት ዝበሃል ኩሉ ዝተወደአ ሊስታ እዩ። ኣብ ገለገሊኡ ምርጫ እውን ክካየድ ኣይኮነን ኢሉ እቶም ሰባት ተመሪፆም ዘለዉ ኣብኡ ከለዉ ስቕ ኢሎም እዮም ክመፁ ኢሉ ስለዚ ናይ ብሓቂ 100% ፌክ ዝኾነ ኢሌክሽን ክገብር ከም ዝደሊ ዘሎ ነዚ ፌክ ኢሌክሽን ንክገብሮ ዝደሊ ዘሎ ድማ ዕድል ክብዎ ይደልዩ ኣለዉ ዕድል ክትቦ የብልካ ምክንያቱ ሌጂቲመሲ ንክረክብ ተቐባልነት ንክረክብ ኣፍልጦ ንክረክብ ደገፍ ንክረክብ ስለትገብሮ ዘለካ ይሽድን ኣላው ሂም ከምኡ ዓይነት መላገፂ ንክገብር ዕድል ክትቦ የብልካ ንሳ ድማ እዮም ቶም ፋኖ ይኹን ህዝቢ ኣምሓራ ድማ ሕጂ ኣንፃሩ ዝትንስ ዘሎ ኣብ ትግራይ እውን ጠቕላላ ይትገብርኒ ኢኻ ኢሎሞ ስለዚ ክልል ኣምሓራን ክልል ትግራይን ክልቲኦም ምርጫ ይትገብርኒ ኢኻ ኢሎም ኣለዉ እዚ ድማ እንታይ ዝነግረካ ኣብይ ኣሕመድ ነታ ሃገር ይቋፀራ ከም ዘየለን ኣብዚ ምርጫ እዚ ፌክ ገይሩ ገለ ስንዕ ምንዕ ኣቢሉ ነቶም ህዝቢ ትግራይ ኣብ ኣዲስ ኣበባ ዘለዎ መሪፆም ኢሉ ንበዓል ፃድቃን ዶ ረዳ ዶ ገለ ዶ ገይሩ ናይ ትግራይ ወከልቲዮም ኢሉ ንዖም ክእቱ ክፍትን እዩ ካብ ካልእ ድማ ከምኡ ድራማቲሳይዝድ ገይሩ ገለ ክገብር እዩ እዚ እንታይ ማለት እዩ ነዚ ሕጂ ዘላ ፈተና ብኸመይ ክሰግራ ይኽእል ኩሉ ዓይነት ሾርት ካትስ ናይ ኣቋራጭ መንገዲ ክጥቀም ክፍትን እዩ ግን ኣገይን ኣብ ሚድያ ከቢድ ዝኾነ ፈተና እዚ ሕጂ ንሪኦ ዘለና ድማ ሓደ ካብቲ ቀንዲ ኣገዳሲ ነቲ ኩነታት እዩ ህዝቢ ከምዚ ኢሉ ተላዒሉ ሰላማዊ ሰልፊ ክገብር እንድሕር ኢሉ ደን ኢት ሚንስ ህዝቢ ጠቕላላ ነቲ ንሱ ዝብሎ ዘሎ ምርጫ ከምዘይቅበሎ ዘሎ ጭብጢ ዝኸውን ዘሎ ኣብ ልዕሊኡ ድማ እቲ ናይ ኣምሓራ ኣብ ዲያስፖራ ዘሎ ገጅፍ ዝኾነ ሰላማዊ ሰልፊ ከካይድ እዮም ብኦንላይን ማለት እዩ እዚ ኻ እንታይ እዩ ስርዓት ንክቕየር ፃውዒት ንምግባር ማለት እዩ ህዝቢ ተላዒሉ ነቲ ብልፅግና ዝበሃል ካብ ስልጣኑ ንክለ መሰጋገሪ መንግስቲ ገይሩ ድማ ነዚ ኩናት ወረ ኩናት ነዚ ሃገር ካልእ መፍትሒ ክንደልየላ ኣለና ዝብል ዘረባ ኢና ንሰምዕ ዘለና እንታይ ኢና ንርኢ ዘለና እንድሕር ኢልና ሕፅር ኣቢልና ክንሪኦ እንተ ኮይንና ኩሉ ነገር ዝተሓሓዝ እዩ ንብል ኣለና ብልፅግና ናይ መፃኢ ህላዊ እዩ ኣብ ምንታይ ዝምርኮስ እንድሕር ኢልና ደጊምና ደጋጊምና ሓንቲ ነገር እያ ትመፀና ኣብ ርእስና ህላዊ ናይ ብልፅግና ኣብ ማእከላይ ምብራቅ እዩ ዝምርኮስ ኣብ ኢማራት ጥራይ እውን ኣይኮነን ኣብ ብዙሓት ሃገራት ናይ ማእከላይ ምብራቅ እዩ ዝምርኮስ እሳተን እንታይ ገብራ ንሳተን ናበይ ገፀን ይኸዳ ድማ ኣዝዩ ኣገዳሲ እዩ ክኸውን Iran war is now beginning to show across the Gulf countries. The first visible impact is emerging in Dubai's luxury economy. Supply disruptions across key shipping routes have hit high-end imports, with luxury car deliveries now facing delays. Bernstein estimates that luxury... التسلسل ነገራት ኢና ንርኢ ዘለና ዱባይ ኣብ ልዕሊ ዱባይ ወሪዱ ዘሎ ፈተና ወይ እውን ማሕሰይቲ ብቐሊሉ ብቓላት ክትገልፆ ትኽእል ከም ዘይኮነ እዩ ዝንገር ዘሎ ስለዚ እቲ ዝረአ ዘሎ ኣብ ናይ ነዳዲ ሴክተር ናቶም ኣብ ናይ ኣሉሚኒየም ሴክተር ኣብ ናይ ኢንዱስትሪ ሴክተር ናቶም ኣብ ናይ ትራንስፖርት ሴክተር ናቶም ወሪዱ ዘሎ ጥራይ ዘይኮነ ብዓብዩ ዓበይቲ ኣካላት ናይ ቁጠባ ናይቲ ናይ ዱባይ ዝበሃል ላጀሪ ካብኡ እቲ መጋየፂ ዝበሃል እዚ ሾፒንግ ሞል እዚ ናይ ፋሽን ቦርሳታት ድዩ ክዳውንቲ ድዩ ገለ ድዩ እንድሕር ዱባይ ከይድኩም ሪኢኹም ኣለኹም እቲ ሾፒንግ ሞላት ክሳብ ክንደይ ብሰብ ከም ዝመልእ ክንደይ ገንዘብ ኣብኡ ኢንቨስት ከም ዝኸውን ብፍላይ እዚ ናይ ኣፍሪቃ ሃብታም እየ ባህሊ ናይ ኣፍሪቃ ገንዘብ ኣለኒ ዝብል ተሰኪሞ መፅኡ ኣብ ዱባይ ዘረክቦ እቲ ገንዘብ ኢኻ ትብል እቲ ኣዝዩ ክቡር ነገራት ኣብዚ ስዊስ ኣነ ይቕመጥ ከምኡ ዓይነት ብራንድስ ኣይትርእን ኢኻ ብዝሒ ናይ ብራንድስ ኣብቲ ዓዲ እቲ
أنا مالت كمري فلتني أب سويسرلاند سي أصبحوا كاب دبي زهبت من زمان قبلن جن يلا كم يلا نابزي I'm sorry I have to tell you the truth كم يلا نابزي أبتي مولس ناي أبتي دبي مولز بالوزلو لما لوي فيتون ريلكاتي خاتناتهم دكان أبو زلو سيت أب ناتو أنا بزري فلتني أبي أوروبا دما دارقاب مبزحت أوروبا بنالوات باريس قال بوتات تريه خاص بلندن مون تريه تخليها أبعد سويدن ستوكولم I didn't see that kind of stuff اللون دي كن كم هيراخون مالت بزحز اللون هجرات نين زيادة كم خلون زغل London is a very big city New York to some extent يرني رجن even أب نيويورك كابزلون لعلون أب دبي كمزلو كتقوم تاخد كل لكم maybe كمو أب China كمزلو يزن قرب هاتو أب طوكيو أزيع أب بيت كتما تتصل زغنسو you can see something like that بحث شاقن نتاكم لكم دليه إزي حج وريدوهم زلو كسارة بقليلو كسقروا زخولو ويون حافيلهم كاوزيوم كهل من قد نخ قبرولو زخولو من قد يكونن إذا مالت جن ناب قرن أفريقيا زقبروا فتنتات كبقعين بليه لنا هذه إمارات كمود ما ولا تنقال في ستيتس بملان كبيد زخونه فتنا وريدوان كمزلون كطباناتن بعبد رجع يفتن كمزلون إيران دما صبوق إيران بيباتهم على نعاتاتهم صبوق إيران تحريما نعاتاتهم ترى يكون تداخم زلان تيدا نبمولهم هجرات نتينا أمريكا كطبا بعبد درجة عالم درجة دما بوق إيران تحرم كم تخل يزن الجرزلوس لذي اتفاقتي لاجر زبال دابنا كبرات مخاين عبد كفالناتن أما كلاي مبرق دشيت نيرو لومي أكويد زلسب فيرار خجزالكا ويون لامبورغيني خجزالكا ويون بورش خجزالكا forget it نهي لاو فتناي زلو البحرين زلو يهلو دا يهلو نيزبل زلو ما يركب دا يركب نمبر ماكينا يخونش أنا خجزالكا يتحسبه أب دبي زلو أب أبو ظبي زلو بزعبو كحلف الكاي كلني كما يجي زلو نبرت شيء تراي زبل زلو كما يجي كابز بوتازي واتسي زبل زلو سلازي اتفاشن زبهال بعبد درجة حرقة ودي قولو إذن هجرات دما نباتن زجاج يكونه سب كابت بوتاتي كم يجرى شيء ترنيفا كابز بوتازي واتس يزبل زلوا سلزي توريزم أب دبي ترايس كباب 15% نون أب UAE 15% نايت GDP زيرو خوين اللوزي 15% كفالنا GDP ناتهم زيرو nothing سلزي أزي ولا حيالاتنا ولا ريزيرف لنا نتبلو كوتس ويكونون جنريتس كسب 8 بليون نعمت اللي 8 بليون أتعوز قبرولو زنبرو توريزم زيرو خوين له كنا غير له زيرو خمسة خونك 35 معلت غير له 35 days لذي 35 معلتي نمان حيال يزبر كامباني زبكي جزية so قبل لي ريل استيت هالو عبك فعلناتهم مش سبك جزهم كفيل زنبرة جنزبي ملسوا لي يلوز خصص له عزيب زحي لذي ديزاستر كم تريوارد اللهم كل زين ريال لنا ما سوداناويان منالبات صلوتنا تسمعيهم زبلو زلو ونياتو حركة بتي بعب كفال زحاسيوم زنبر هاجر نتلو زي إمارات بهالهاجريو سلزي إمارات بهالهاجر فتنا خقط مخلو دما نابنت حركة بتي قال في بزح زارب زلو صراحتنياتات دموزهم يخفلو دا يكفلون أبقاليو فرق نايتي دموزكم كن كفلوكم هنا تجين قرص لكم زلنا دما تي سلام مسكونه كن كفلوكم هنا يبلو مالو قال ريستورانتات قلت أغلالا ورحملو سلدي سرحو سرعتنياتات كن سقوقنا دمز ما هنكفلين خلينا مهنياتو بزي السوق زخرينا نقل ملينا من كن شفن سلازين خلز لنا سوري بلو سلازي تدخابو زلو حدا ورحب زي دموز تسعني هلو غينو ترجم له زغصل بمنتهي كنبر كبوري تعدي دبي ندحر تفضل حنكا كبوريو دموزه مازي تحوتي تم دخاتات مالتيو تراسب بهوتيل تسرح ديو ابصريد تسرح ديو ابقلد تسرح دموزه وحدي وكمتي كالت على نمنت كبيروبا باسبورت نا اوروبا وين امريكا تلك دموسكا فليز بلي نا افريكا باسبورت تلك دموسكا تحوتي ازي تحوتي دموسكا سلازي انا ذكر ابتي هوتيل انا ابقلو حدا هوتيل انا زنبركو او بزرحو 500 ديام ولا 600 دولار انا نخفل سلازي غزاوتناتهم نبينهم يوم قال يوم شح يخفلوا زمالة تجي شح بتحكم مسلكا يخلي قل من ابرو ازي كبر سلازخونا بتعدي يخبدهم كم زنبره يسمعني رز مالتي This problem is going to persist. كله زخلو لاجري yachts تري وزلهم زخلو apartments زي تخاريزنا بري زخلو جزاوت تري ودلهم. foreigners يوم زمصو هوتيلات نتوريست سيل استسرحي. كل زريل استيت أبستري وزلهم mortgage علو زغفل علو. وانا تاتنا إذا جزاوت زي زغفل علو كبانكتات. كم يجرون كفلوهم زيرو عتاون تلو.
Now you can imagine the problem كسع كندا يجف كم زخون. This is going to be قليل زي كنا بدو تاريخ أو فتصامينا نرزلنا زد ما نبلتقنا نبي أحمد كابنا عدي سابات أجمع زجاجة أجمع نايزي حجرات عرب أجمع يزلوسو وهنياتو tourism ناتو كابيو export sector ناتو كابيو بزع نجارات كابز بوتاز مصوص نبرس لدي مصوص له بس he's كبيت زخنا فتنا وريدوا خمسة ليز نجار زلو كم زيلو نحلو خلو كله قد عد مالو بفلايتي هذا كابتي لأنك أنا وتوز نبرة بأمريكا وتوز نبرة نحرز كروخينكم نيتوبيا مالتيو نو tourism أبي إثيوبيا زخنا سب travel كي جبر زغل كل تزاز وتينيرو سلامتاي أبي إثيوبيا سلام سلزيل ما نمسب نبي إثيوبيا خي جيشي لأمريكا ترى زخنا متى نقطعتي على أمريكا دما كانوا تجارات سعبوية سلامتاي أبتي زوج وون دحري خايو درجة تهاجر كم زيلا تهاجر سيلا كلها تهاجرسي كي تاخذ ويات بل جت ميدياتنا إثيوبيا دما أنا عتقبلوا على منزل كونتري ومالهم بمول إثيوبيا أي تخيريات بل دلا سلازي the country is in a deep trouble أبزون ببزح ميدياتنا توم وتشيله إذا أنت زريكا tourism نبتعدي ما نمسب هو تزغبته وين تسفاز غرسي خيزل لومبر نبزح حد زخيتك بزح حدا كوردكا كم زخل يزن جرجله أتوم زيت سبع إيرتراويان إثيوبياويان بعلمين أجرهم الله أنا يمكن أجركم ترى زخل سمعوها ما بزي أنا ትንሽ ሀገሬን እወዳለሁ በፍጹም ከዚህ በፊት የነበሩትን የውጭ ሀገር መሄድ ድሎች እኔ ሀገሬን ነጭ በልቼ ነጭ ለብሼ ነው የምኖረው ነጭ ለብሼ ብዬ ብዙ ድሎቹን ያሳለፍኩት ልጅ አሁን በዚህ ሰዓት አይደለም አሜሪካ አይደለም አውሮፓ ከኢትዮጵያ የተሻለ አፍሪካ ኡጋንዳ ና ቢሉኝ እሄዳለሁ ኡጋንዳ ና ቢሉኝ እሄዳለሁ ምሳሌ ለአዲስ አበባ ልጅ እኮ እየኖርን አይደለም እኮ በጣም በብዙ ነገር ተቸገረናል እኮ 5 ደቂቃ እኮ ቆመን እንኳን 5 ደቂቃ ቆመን መንገድ ዳር ስልክ ማውራት እንኳን አንችልም እኮ 5 ደቂቃ በዚህ በኩል የኑሮ ውድነቱ ያሰቃየናል በዚህ በኩል ሌላውን ተወውና እስቲ አንድ ነገር ልንገር አዲስ አበባ ውስጥ በቀን ሳይቀጣ እኮ የትራፊክ ቅጣት የሚኖር እኮ አሽከርካሪ በጣም የሚቆጠር ጥቂት እኮ በትራፊክ ፖሊሶች በመደበኛ የትራፊክ ፖሊሶች እንቀጣለን በአዲስ አበባ መንገድ እንታይ ዝብል ዘሎ ኣነ ካለ ካብቶም ንደገ ከይትኸዱ እናበልኩ ካብ ደገ ዝኸይድ ኣብዚ ሃገረይ ሰሪሐ ክነብር እየ ዝብል ዝነበርኩ ሰብየ ይብላ ኣሎ ሎሚ ግን ምሽ ንኣሜሪካ ወይ ንኤውሮጳ ናይ ምኻድ ዕድል ረኺበ ክዛረብ ኣብ ዝኾነት ይኹን ሃገር ናይ ኣፍሪካ ወላ እውን ንኡጋንዳ ዕድል እንተረኺበ ዓይነይ ከይሓስኹ ክኸይድ እኽእል እየ ንኽነብር ኣብ ዝኾነት ሃገር ዕድል እንተረኺበ ክኸይድ ደሊ እየ ከምዚኣ ዝብሉ ዘረባ ኣብ ኢትዮጵያ ብዙሓት እዮም ኤኒዌር ካብዚ ሃገር እዚኣ ጥራይ ኣውፃእ ንበር ኣብ ዝኾነ ይኹን ቦታ ክኸይድ عدل انت رقيبه جنزب يبلي ناوز خيد كنت تدركم نيره anywhere in the world I can go سلامتاي اتمنى برو كاب كوكو صروا زخلوا اللي عليه من يومكم زبلو مويا زلوم دكاتر ممهران سرحتنياتات صبوق كده زلوم ግን እቲ ዝረኽብዎ ዘሎ ደሞዝ ምስቲ ዘሎ ህይወት ክወዳደር ኣይክልኒ ወላ ሓንቲ ክገብሩ ይክእሉን እዮም ካልእ ዝኹሉ ፅርግያታት ሰሪሖም ይሽብል ኣሎ ብመቕፃዕቲ ልቦም ይጥፊሎም ዘሎ ነቶም ዓዲ መቕፃዕቲ ናይ ገንዘብሲ ኣድሚዎም እዩ ዘሎ እዮም ዝብሉ ሰብ ክፅለል ቀሪብሎ እቲ ሕጊ ትራፊክ ዝበሃል በቃ ብመቕፃዕቲ ገንዘብ ክእቱ ስለ ዝደልት መንግስቲ ነቲ ህዝቢ ኣድሚዎ እዩ ዘሎ ስለዚ እቲ ኣንፀርፅሮት ናይ ህዝቢ ኣብ ምንታይ ደረጃ በፂሕኩም ዘሎ ካልእ ስርቂ ኣብ ደገ ኮይንካሲ 5 ደቂቕ ቴሌፎን ኣብ ዝንኻ ጌርካ ክትዛረብ ኣይትኽእል ይኽእል ናይ ብሓቂ ናይ ሴኪሪቲ ፀገም ኣለዎ ተዓዲ ቢግ ፕሮብለም ከም ዘለዎ እዩ ዝነግር ዘሎ ናይ ብሓቂ ተዓዲ ኣብ ከመይ ዝበለ ሰንኮፍ በፂሓ ከም ዘላን እቲ ዝገብርዎ ዘሎ ኣድማ ይኹን ካልእ ካብ ዜሮ ዝብገስ ወይ ካብ መጋየፂ ዝተበገሰ ከም ዘይኮነ ምግንዛብ እውን የድሊ ኩሉ እዚ ፋክተርስ እናደመርካዮ እንድሕር ከይድካ ማለት ሰብ ከማረር ትሪኦ ኢኻ ኣብ ኢትዮጵያ ዘሎ ደረጃ ምምራር ግን another level ናይ ብሓቂ ኣብ ናይ ብሓቂ ተሰሚዑ ከም ዘሎ ትዝቢ ትርኢኻ ከመይ ገይረ ሓፍ ኢለ ገለገለ ሰብ ወላ ኣድማን ክገብሩን ግዜ ይብሉ ተመናብሮ ይፍቅደሉን እንታይ ክበልዕ እንታይ ክሰቲ ገለ ስለ ዝብል ገዛ ክራይን ገለ መለን ሓኒቑ ስለ ዝሕዞ ኣማራፂ የብሉን ሚን ሲሪየስሊ ቤተሰብ እንተለኹም ወይ እውን ዝኾነ ይኹን ቤተሰብ ናብ ኢትዮጵያ ትሕውሉ እንድሕር ኮይንኩም ክንምንታይ ከቢድ ከም ዘለኹ ትግምትዎ ትኽእሉ እቶም ናብ ኢትዮጵያ ለንቀና ሓደ ፓስተር ዲና ክንብሎ ወላ ዲያብሎስ ኢና ክንብሎ ኣብ ኣዲስ ኣበባ ኢትዮጵያ ፅቡቅ ከም ዘሎን ኤርትራን ኢትዮጵያን ብሓደ ክኾና ኣለዎን ምፍልላየን ኤርትራውያን እንታይ ኣርቢሕዎም እናበለ ዝዛረብ ነይሩ ሓደ ኣብ ዝሓለፈ ምፅልኩም ነይረ ጅኳ ደልየ ክረኽበ ይክልኒ ኢትዮጵያውያን
ናብ ዓዶም ንዘይጣዓሞም ከምኡ ኢሎም ከጭበርብሩ ወይ ከደናግሩ ዝፍትኑ ሰባት ኣለዉ እዮም እዚ ኢትዮጵያ ጽቡቕ እዩ ዘሎ ኣለዉ ተቃወምቲዮም ባህልቲ ናይቲ ናይ ኣዲስ ኣበባ ጽቡቕ ጎደና የርእይዎ ያ ጽቡቕ ጎደና ንመን ምዃኑ ክትፈልጥ ኣለካ እዚኦም ኖርማል ኢትዮጵያን ኣብኡ ዝነብሩ ዘለዉ እዮም ህዝቢ ክሳዕ ክንደይ ከቢድዎ ከም ዘሎን ኣዲስ ኣበባ ካብ ካልእ ኢትዮጵያ ቀንዲ ከቢድዎ ዘሎ ኣዲስ ኣበባ ግን ከመይ ገይሩ ክትንስእ ጸጥታዊ ኩነታት ናይቲ ዓዲ ከቢድ እዩ ስለዚ ብልጽግና ናይ መወዳእታ ሰዓታት ከም ዘሎ ቁጥር ጥቂት እኮ በትራፊክ ፖሊሶች በመደበኛ የትራፊክ ፖሊሶች እንቀጥ እነዚህን ሁሉ አልፈን እቤት ገብተን በደንብ አስከባሪ አረ በብዙ ነው የምንሰቃየው እኮ በቃ ታውቀዋለህ። እኔ ይሄንን ቪዲዮ ለመስራት ወደዚህ ስመጣ 1500 ብር ተቀጥቻለሁ። አሁን ከ30 ደቂቃ በፊት ነው ማለት አሁን ዛሬ 11:07:18 አሁን ተቀጥቻለሁ። የተቀጣውበት ቅጣት በጣም የሚያስቅ ነገር ነው። እድሉን አግኝተው ብዙዎች አሁን ቢነግሩ በጣም በቀመሩናል 1500 ብር አስበዋል። ከ30 ቀን 15 ቀን ራይዶች ቢቀጡ ከ20 ምናምን ሺህ ብር በላይ በቅጣት መሯቸዋል እኮ በቃ ነዋሪው መሮታል። በእውነት ተው ይሰደድ እድሉን ከምዚያ ትሪዋ ዘለኹም this is the real life of Ethiopians and ከምዚ ዓይነት ናይ ኮምፕሌንት ዝግበር ዘሎ ዘረባ ኣዝዩ ብዙሕ እዩ እቲ ሰብ ድማ ንክንደይ ክፅመሞም ይኽእል ንክንደይ ክፀሮም ይኽእል ብሕጂና ክንሪዮ እቲ መረረ ዘሎ ድማ ናይ ብሓቂ ከቢድ ዝኾነ ኩነታት ከም ዘለዎም እዮም ዝነግሩ ዘለዉ እቲ ብልፅግና ኣብ ካልእ ዓይነት ዓጀውጀው እንዲ ወፊሩ ዘሎ ንሳቶም ኣብ ካልእ ዓይነት ድራማታት እዮም ኣትዮም ዘለዉ እንተቲ ጉዳይ ሓደ መዓልቲ ከተረኻኽበሎም ምዃና ኢና ንርኢ ዘለና እታ ንዕኦም ኣጆኹም ትብሎም ዝነበረት ተስፋ ትቦም ዝነበረት ሃገር ድማ ንበዓላ ይጠዓማን ኣሎ ከቢድ ዝኾነ ፈተና ወሪድዋ ኣሎ ስለዚ ተስፋ ዝሃበካ ሃገር ክነሱ ንበዓሉ ንሱ ሕማቕ ከጋጥሞ እንተሪኢኻ ንስኻ ድማ ያ ኣብይ ኣሕመድ ካብዚያ ጉዳይ እዚኣ ከውፅኦ ዝኽእል የለን ለንቀነ ሓንቲ ነገር ብፍላይ ካብ ሱዳን ትመፅእ ዘላ ድማ ጉዳይ ኣላ Parallel authorities in Sudan calls for unity and civilian protection. Egypt has rejected attempts to establish parallel authorities in Sudan, stressing the need to preserve national unity and territorial integrity amid the ongoing conflict. Speaking in Cairo, Foreign Minister Badr Abdulati reaffirmed Egypt's support for Sudan's state institutions and called for a Sudanese-led political process to resolve the crisis. He warned against external interference and reiterated Cairo's opposition to rival governing entities. ከም ንሪኦ ዘለና ካልእ ግብፃውያን ተደጋጋሚ ኣብ ጉዳይ ናይ ሱዳን ዝኾነ ይኹን ካልእ ብመንጎ ዝኣቱ ሓይሊ ክህሉ የብሉን ጉዳይ ናይ ሱዳን ሓደ መንግስቲ ሓደ ሰራዊት ጥራይ ክህሉ ዘለዎ እናበሉ ተደጋጋሚ እዮም ዝገልፁ ዘለዉ ጉዳይ ናይ ሱዳን ንዓና ቀንዲ ኣገዳሲ ነጥቢ እዩ ኣብ ጉዳይ ናይ ሱዳን ኢዱ ዝእቱ ድማ ንዓና ኣብ ሃገራዊ ረብሓና ናትና ኢዱ ዝእቱ ዘሎ እዮም ዝብሉ ዘለዉ ስለዚ ኣብይ ኣሕመድ ድማ ኣብ ጉዳይ ናይ ሱዳን ክንዲምንታይ ኢዱ እትዩ ከም ዘሎ ኣብ ምግንዛብ ከድልየና እዩ ሓንቲ ለንቀነ ተዛርብ ዘላ እዛ ዘረባ እዚኣ ብተደጋጋሚ እየ ዝሪኣ ዘለኹ ግን ፅነ ኢለ ከርእየኩም የሳ ኣብዚያ እስከስምዕዋለን ቀነ አበይ ወሪድና ኣለና ክብሎ ከሎ ነው የምትመለከተውና እንዴት እያየው ነው የኢትዮጵያ ነገር በምን ትገልጸዋለህ? ምናልባት ለአንዳንዶቻችን አስደናቂ ወይም የማይጠበቅ ላይሆን ይችላል። ያው እንደምትከታተዩ ከዚህ ቀደም አንቺ ጋራም ቀርቤ ቃለመጠይቅ እንደሰጠሁት ነገሮች መጥፎ አቅጣጫ እየያዙ እንደሆነ ከድጡ ወደ ማጡ የሚባል አይነት ሁኔታ ውስጥ እየገባ እንደሆነ እና ነገሮች ከመሻሻል ይልቅ የበለጠ እየተባባሱ እየተወሳሰቡ እየሄዱ እንደሆነ እና ትክክለኛውን መስመር እንዳልያዝ ነው ስንናገር ነው የነበረው። በተለይ አሁን በስልጣን ላይ ያለው አገዛዝ ለሁሉም የፖለቲካ ጥያቄዎች መልሱ ጦርነት ነው፣ ኃይል ነው። እንዲህ አይነት አገዛዝ ባለበት ሀገር ኩነታት ናይ ኢትዮጵያ ኣበይ ኣሎ ተባሂሉ ከመይ ኣሎ ኣብዚ እዋን እዚ ተባሂሉ ዝተሓተተ ፖለቲከኛ ልደታ ያለው ኣብዚ ሕጂ ዘሎ ኩነታት ቅድሚ ሕጂ ከቢድ ከም ዝነበረን ሕማቅ ከም ዝነበረን ንገልፅ ነርና ስለዚ እንታይ ኢኻ ክትምልሶ ኣብዚ ሕጂ ኮይንካ ክትሪኦ ከለካ ምክንያቱ እቲ ከቢድ እናከበደ ሕማቅ እናኸፍአ ዝኸይድ ዘሎ ኩነታት መመሊሱ ኮምፕሊኬትድ እናኾነ ዝኸይድ ዘሎ እዩ ትዛረብ እቲ ብልፅግና ድማ ንኩሉ ዓይነት ፀገም ኣብቲ ዓዲ ዘሎ ሓደ ዓይነት መፍትሒ ጥራይ ዘለዎ ኩናት ጥራይ ብሓይሊ ጥራይ ክፈትሕ ዝፍትን ኩሉ ነገር ብሓይልን ብቕልፅምን ጥራይ ዝፍታሕ ዝመስሎ ግን ሓይልካ ዘይብሉ ይፍትን ነገር ልክዕ ከምዚ ንገረብ ወይ ንገለ ክቆርፃ ኢሉ ፈቲኑ ግን ደይቆርፅ ነቲ ነገር ሲ ብሓይሊ እውን ክገብሮ ዘይክእል ኣቕሲሉ ጥራይ ዝገድፍ ዝቆሰለ ነገር ድማ ዝሃረምከያ ድማ መሊሱ ክንምንታይ ክቐትለካ ኢሉ ከም ዝመፅእ ምግንዛብ የድሊ ስለዚ እንሪኦ ዘለና ኩነታት ኣዝዩ ከቢድ ከም ዝኾነን ናብ ስቴት ኮላፕስ ውድቀት ናይ ሃገር ገፅና ንኸይድ ከም ዘለና እዩ ዝብል ዘሎ ስለዚ ማለት
ንሪዮ ዘለና ኩነታት ብዙሕ ትንተና ዘድልዮ ኮነ እንተ ሃገር ናብ ውድቀት ገጻ ትኸይድ ከም ዘላ እዮም ዝብሉ ዘሎ he fears a total collapse of the state ጠቕላላ እታ ስቴት እታ ሃገር ፋሕፋሕ ክኣትዋ ከም ዝኽእል እዩ ዝነግር ዘሎ እዚ ማለት ድማ ኣምሓራ ኣብቲ ፉል ስኬል ዎር ክልል ኣምሓራ ኣብ ከቢድ ዝኾነ ሰፊሕ ዝኾነ ኩናት ይካየደሉ ኣሎ ኦሮሚያ war is going in most areas ኣብ ዝበዝሕ ቦታታት ኩናት ይካየድ ኣሎ ክልል ኦሮሚያ ትግራይ the situation remains precarious and could slide back into conflict at any moment ትግራይ መግለጽ ኣብ ዘይርከቦ ስቴጅ ዘላ ናበይ ከም ትኸይድ ድማ ይፍለጥኒ ኣብ ዝኾነ ይኹን ነጥቢ ድማ ናብ ከቢድ ኩናት ክኸይድ ዝኽእል ኩነታት ኣሎ ይብላ ኣሎ regional foreign involvement ዞባውን ናይ ደገ ምትእትታውን ድማ there are signs of new war preparations that could involve foreign powers ስለዚ ካልኦት ናይ ወፃኢ ሓይልታት ክመፅሉ ዝኽእሉ ጉዳይ እውን ከም ዘሎ ድማ ይነግር ማለት እዩ ስለዚ ስቴት ኮላፕስ ክበሃል ከሎ እንታይ እዩ ሃገር ሙዳቕ ማለት እንታይ ማለት ምዃኑ እውን ይዛረብ ማለት እዩ when asked to clarify it represents a situation where there is no central or regional government ስለዚ ሙዳቕ ናይ ሓደ ሃገር ማለት እንታይ ማለት እዩ ንዝብል ክምልስ ከሎ ኣብቲ ሃገር ማእከላይ መንግስቲ ሓይሊ ምስ ዘይህልዎ ስለዚ እተን ክልላት በብዝመስለን ክነብራ ከለዋ ሕጂ እውን እኳ ዊና ዘለና ስለዚ እቲ ማእከላይ መንግስቲ ዘይቋፀሮ ቦታታት ኣዝዮም ብዙሓት እዮም እንተወሓደ ግን ባጀት ስለ ዝቋፀር ዘሎ ገንዘብ ደሊኻ በዓልካ ናብኡ ትኸይድ ኣለኻ እምበር ንኣብነት ኣብ ትግራይ ዘሎ መንግስቲ ወርቅናትና ኣይንህብን ኢና ብካልእ መንገዲ ክንሸጦ ኢና እንተዝብል ነይሩ ኣብዚ ሕጂ ዘለናይ ደረጃ ሜይቢ መዋፅኦም ነይሩ the only source of income ንብልፅግና ኣብዚ እዋን እዚ ወርቂ እዩ ዘሎ እቲ ካብ ክልል ትግራይ ወፂኡ ዝኸይድ ዘሎ ወርቂ ናብ ኣዲስ ኣበባ ዝኣቱን ካብ ኣዲስ ኣበባ ዝምለሶም ዘሎን ፈፂሙ ክተሓሓዘ ይከኣል ኣዝዩ ብዙሕ ገንዘብ ብዙሕ ኣታዊ ካብቲ ወርቂ ናይ ትግራይ ይረክብ ከም ዘሎን ንዓታቶም ድማ ዕሽር ናቱ ከማን ይህቦም የለን መፅኡ እውን ናብ ዝተፈላለዩ ሕማቕ ነገር ዝውዕል ስለዚ እቶም ተጋሩ ቆሪፆም ባዕልካ ትፈልጥ ኢሎም ወርቂ ናቶም ነቲ ኣብ ከባቢኦም ዘሎ ወሲዶም ብኤርትራ ገይሮም ድዮም ብሱዳን ገይሮም ናብ ዕዳጋ ከቕርብዎ እንድሕር ክኢሎም እዚ ሕጂ ዘሎ ብዙሕ ሕማቕ ኣካይዳ ነብሶም ክኽእልሉ ዝኽእሉ መንገዲ ኣለዎም ግን ብርግፅ ባጤራ የብሎምን ባንኪ እውን ኢንስቲትዩሽንስ የብሎም ማለት ከም ሃገር ክትከውን እንድሕር ኮይንካ ስኢልካ ወርቂ ስለ ዘለካ ጥራይ ሃገር ትኸውን ማለት ኣይኮነ ሓደ ክሕግዘካ ዝኽእል ሓይሊ ክልል ኣለዎ ንኣብነት እንታይ ክትብል ትኽእል ኢኻ ሱዳን ዳዕመ ሰሪዕ ከመይ ኢሉ ይነብር ኣሎ እንድሕር ኢልካ ወርቂ ሸይጡ እዩ ዝነብር ዘሎ እቲ ወርቂ ናቱ ግን ሲስተማቲክሊ ኢንፍራስትራክቸር ኣለዎ ሶማሊላንድ ከመይ ኢሉ ይነብር ኣሎ ሃገር ዘይኮነ ከሎ እንድሕር ኢልካ ሃገራት ኣለዉ ከም ሃገር ንክኸውን ዝሕግዝዎ ንክልቲኦም ንዳዕመ ሰሪዕ ይኹን ንሶማሊላንድ ከም ሃገር ንክኾኑ ዓብ ሓገዝ ዘሎ ኣብዚ እዋን እዚ ኢማራት ይበሃል እቲ ኢማራት ዝበሃል ኢንፍራስትራክቸር ስለ ዘለዎ ባንክታት ስለ ዘለዎ ኮኔክሽን ስለ ዘለዎ ፕላትፎርም ስለ ዘለዎ ንዑ ተጠቒምካ ከም ሃገር ኣክት ክትገብር ትኽእል ኢኻ ብመንገዲ ናቱ ስለዚ ንተጋሩ ከምኡ ዓይነት ፕላትፎርም ክቦም ዝኽእል ክረኽቡ ክኽእሉ ኣሎም እጂ ገለገለ ሰብ ኣሎ ፅምዶ ስለ ዘሎ ኤርትራ ደይትቦም ብሉና ኤርትራ ንባዕላ ዓቕሚ የብላን ከምኡ ክትገብር ምክንያቱ ኤርትራ ሃገር እያ ግን ነቲ ፋይናንሻል ሲስተም ናይ ካልኦት ሃገራት ኣይትቋፀሮ ንባዕላ ኤርትራ ብገዳ እያ ዘላ ስለዚ ኤርትራ cannot provide ትግራይ እውን I don't think so ሱዳን እውን እንተኾነ ክትቦም ኣይትኽእልን እያ ምክንያቱ ንባዕሎም ሱዳን እውን ይገዳ ኣለዉ ስለዚ ሓደ ካብቲ ነቲ ናይ ትግራይ ኩነታት ምናልባት ምሳ ከተሓዘልኩም ተመሳሳሊ ሕቶ ኣገዳሲት ሕቶ ስለ ዘላ ኣብ ናይ ትግራይ ሲቹዌሽን እውን ከነተሓዛ ስለ ዝኾና ኢና this interesting question ኩነታት ናይ ትግራይ ናበይ ገፁ ይኸይድ ከም ዘለዎን ልክዕ ከምዚ ሕጂ ክዝረብ ከሎ ስሙ እንታይ ዝቐረበ ሓደ ህዝቢ ብዙሕ ግዜ ትግራይ ምንታይ ኩነታት ዘላ ተተባሂላስ ክልል ተኢልና ክልል እውን ኣይኮነትን ምክንያቱ ዝነበረ ግዝኣታዊ ቦታ የለን ተቆራሪሱ ዘለሉ ኩነታት ኣሎ ብፌደሬሽን እና ንማሕደር ተልካ እውን ፌደሬሽን ዘምስል ነገራት እውን የለን ኣካል ኢትዮጵያ እያ ኢልካ ብዙሕ ነገር ይሕዝ ዘላት ኣሎ ናብ ምንታይ ገፃ ትቐርብ ትብል ትኸውን ሕጋዊ ብያኔ بدن بوزية فلوت أزلون تزوج وجن تقرأ أكل إثيوبيا يكون تنكب هالكلو تاي مالتي وأنا خل كلو تاي مالتي تلك النجن كم رسالة غيره. حنتي خلال بناء إثيوبيا حاجة منستي أكل نايت عدي أزبلوا كل في زمانه نجارات له. هدفت بيت مخلنا نايت عدي أفتي حاجة من شاو كتير له. نعم نت برلمان إثيوبيا سكندي كذي حاجات توصي حكي أوجات توصي. زيهم نتقرأ يمكن مالتي. بتناي إثيوبيا حاجة منستي مخلنا أكل نايتي برلمان نايت حاجة من شوي سلزي كونت. هذا أكل إثيوبيا زي بلاد فيك. هاوس أوف فيدريشن بزحت سنوات وسنين. حاجة من قصة ترجمة هوي. لا تخنوا. حاجة من قصة ترجمة هوي تقرأ جلنا.
زي حدا أكل نيتيبيا زي يقبرأي بتي نيتيبيا حق من قسم مسارات أب كابيني ميسترات نيتيبيا نيتيجراي توكالي يلن تقرأ يلنن تقرأ مغلاون نيتيجراي توكال مهان أفعل لهنو تقرأ كله يوم هكذا تقرأ له أب ميستر أب بيت مخل ميسترات نيتيبيا له يوم تقرأ نيتيجراي وكيلهم جنا يكون سلسلة تقرأي ولا أفتي إكزيكيتيفون يلان أفتي ليجيسلاتيفون يلان أفتي هاوس أوف فيدريشنون يلان سو وزي أكاد إثيوبيا يكونتن تقرأي زبل نتوتات يوم يزبلك سلو دا سؤال كبي بخستاي سؤال كتر يخلق أنت تمثل تلكني ديفاكتو نجار عينتي تيركوام سو إثيوبيا سؤاله سيمبل بيروقراسي ناي بجت ناي قلة زي administrative cost زت أمته ركبيو زنيو على دموز تخفلي خالتهم حال حلفو توصل كابيتال بجتون نتصي مثلني حال حلفية زولا كذا كازو تاي ركب يلن سلزي نتا يا الكاتشوا تقراي تلكني نتان كيغاغا ليغال ترمو ناي حق خيلاتات تزولو صبو دس يلني سيكون يلتل رؤيه تلكني كن زي مصو زي نصوعو ديفاكتو يزمس ديفاكتو ناي نصوع تقراي بوني تفلتن سو تكبر تهزني هلو كنتات كتر يخلخ كن زركبو تولد تግራይ ኣባላት ተቃወምትን ተወከልቲ ሲቪክ ማሕበራትን ዝሳተፍሉ ንሰለስተ መዓልታት ዝጸንሕ መድረኽ ዘተ ትግራይ ኣብ ምክያድ ይርከብ። እዚ ብሃገራዊ ኮሚሽን ምክክር ዝተዳለወ መድረኽ ኣብ ውሽጢ ትግራይ ዘለዉ ኩነታትን እዋናዊ ጸገማት ትኽልልን ዝጠመተ ዘተታት ኣብ ምክያድ ዝርከብ ዘሎ ብዛዕባ ኣጀንዳታት እቲ መድረኽን ዝተለዓሉ ነጥብታትን የማነ ናግሽ ምስ ሓደ ካብቶም ተሳተፍቲ ቅድም ክብል ከንቲባ መቐለ ዝነበረ ሕጂ ድማ ሓላፊ ህዝባዊ ርክባት ውድብ ስምረት ኣቶ ብርሃነ ገብረየሱስ ዘካየዱ ቃለ መሕተት ከነስዕብ ኢና። የኢትዮጵያ ሀገር ሕጂ ከም ትሪእዎ ዘለኹም እቲ ትግራይ ዝበሃል ከመይ ዝበለ ፈተና ከም ዘለዎ ብተደጋጋሚ ንሪኦ ኣለና። ብልፅግና ድማ ነቲ ዘሎ ሓጓፍ ተጠቂሙ ንረብሓናቱ ከውዕሎ እዩ ዝፍትን ዘሎ። እንታይ ማለት እዩ? ትግራይ ድርቁስቁስ ዝበለ ተዳኸመት ክልል ክገብራ ከም ዝደልን ናይ ተጋሩ ኣቕሚ ድማ ብኩሉ መንገዲ መንፈሶም ባይ ዘ ወይ ገለገለ ሓይልታት ነዚ እንታይ እዮም ዝብልዎ ከም ጀኖሳይድ እውን ይቆፅርዎ እዮም። ምክንያቱ ኣብ ግዜ ኩናት ጥራይ ኮንካን ሕማቅ ትፍፅም ህዝቢ ሞራሉ መንፈስ ናቱ ከም ዝዳኸም ትገብር እንተለካ እውን ንሱ እውን ኣካል ናይቲ ነቲ ህዝቢ ንምንብርካኽ ትገብሮ ዘለካ ስለዝኾነ ምስቲ ናይ ኩናት ገበናት እዩ ዝፅብፀብ እዮም ዝብሉ። ብሓፈሻ ግን ኣብ ልዕሊ ተጋሩ ዝገበሮ ሓንቲ ኢትዮጵያዊት ፖለቲከኛ ኣላ ኣብ ዝቐረባ ምእሳራ እውን ዘይተርፋ ዝብላ ኣነ እዚያ እስከስምዕዋ ልጠይቅ አንድ ጥያቄ እናንሳና አንድ ጥያቄ እናንሳ። በትግራይ ጦርነት ጊዜ ህዝብ ተሳስቷል ብዬ አስባለሁ። በትግራይ ጦርነት ጊዜ ህዝብ በጣም ተሳስቷል። በምን መልኩ? ትልቅ ፋውል ሰርቷል ከምለው የትግራይ ጦርነት ሲነሳ ታስታውሱ እንደሆነ ጦርነቱን ማን ጀመረውና ውጊያውን ማን ጀመረው በሚል ሁለት ጎራዎች ተከፍለዋል። ጦርነቱን የጀመረው አካል ሌላ ነው፣ ውጊያውን ግን የጀመሩት የትግራይ ኃይሎች ናቸው የሚባል ነገር አለ። ያንን ሁሉ ወደ ጎን ትተን የትግራይ ጦርነት ማንን ነው ኢላማ አድርጎ የነበረው ነገር የሚለውን ማንሳት አለብን። ህወሓትን ብቻ ነው ወይ? ገባኝ። አሁን ህዝብ ተሳስቷል ነው። እንዴት ተሳሳተ ነው ጥያቄው? ላስረዳ፣ ወደዛ ልሄድልህ ነው። ህወሓትን አልነበረም ኢላማ ያደረገው። ህወሓትን ብቻ ኢላማ ቢያደርግ አዲስ አበባና ሌሎች ክልሎች ላይ ያሉ የትግራይ ተወላጆች ላይ የሚደርሱ ጥቃቶች ተቀባይነት አይኖራቸውም ነበር። ብሓፈሻ ምስጢረ ስላሴ ሽማ ሓንቲ ዓባይ ፖለቲከኛ ናይ ኢትዮጵያ እንድያ ኣብ ጉዳይ ናይ ኩናት ናይ ትግራይ ክበሃል ከሎ መብዛሕቲ ግዜ ከም ዝዝረብ ብልፅግና ነቲ ኩናት ኣንጻር ህወሓት ከም ዝነበረ ገይሩ ይዛረብ። ግን ቅርብ ኢልካ ነቲ ኩነታት ተሪእኻዮ ግን እቲ ኩናት ኣንጻር ብልፅግና ጥራይ ኣንጻር ህወሓት ጥራይ ድዩ ነይሩ? ከምኡ እንተዝኾነ ነይሩ ተወለድቲ ናይ ትግራይ ካብ ፈቐዱ ኢትዮጵያ ስለምንታይ ከም ዝህገሩ እንትእሰሩን ንብረቶም እናተዘረፈ ካብቲ ዓዲ ከም ዝወፁን ይግበር ነይሩ። ስለዚ ዊ ሃቭ ቱ ስቶፕ ኣንጻር ህወሓት ጥራይ ነይሩ እቲ ኩናት ዝብል ዘረባ ክንጥንቃቕ ቅኑዕ ኮይና ይስማዓኒ። እቲ ኩናት ኣንጻር ተጋሩ እዩ ነይሩ። ተጋሩ ንምንብርካኽ ዝተገበረ መንፈስ ናይ ተጋሩ ሓይሊ ናይ ተጋሩ ንምፅንቃቕን ንምድኻምን ዝተገበረ ምዃኑ እዮም ዝነግሩ ዘለዉ። ስለዚ ኣጋይ እቲ ኩነታት ከም ንሪኦ ዘለና ብዙሕ ሕቶታት ከልዕል እዩ። ብሕጂ እውን የልዕል ኣሎ። እቶም ተጋሩ ግን ደና ሲሪየስ እቶም ምስ ብልፅግና ዘለዉ ነዚ ጉዳያት እዚ ክሓስብሉ ይጅምሩን እዮም። ባይ ዘ ወይ ኣብ ጉዳይ ናይ ባሕርና ድማ ዝብልዎ ካስምዕዎም ኣብዚ ተዓዘብ የአሰብን ባህር ድረስ ዓሰብን ክሳብ ባሕርን ከብፅሕ ዝኽእል ሕጋዊ መራፂ መፅን ከሎ ብወገን ኢትዮጵያ እንታይ ተገይሩ ውድቅ የተደረገው
የትኛው ነው አሰብ አየናይቲን አሰብና በኢትዮጵያ ከምትጽል ሕጊ ክርክር ወቅት የኮሎኒያል ህጎች ናቸው መግዛታው ሕግታት ማለት ለክርክር የቀረበው እኮ በኮሎኒያል ቢመጡም እንግዲህ ኤርትራ የተፈጠረችው በውጫሌ ስምምነት ነው አይደል? ኤርትራ እስተፈጥረት በውዕል ውጫሌ ኤርትራ እንደ ሀገር ነው የሚልስ ሀገር ነው 83 ከም ሀገር ዝኾነትሉ 1991 እዩ አይደለም። የጣሊያን ኮሎኒ ናት ተብሎ ለጣሊያን የተሰጠችበት ኤርትራ በ1889 በፈረንጆች አቆጣጠር አይኮነን ናይ ጣሊያን ግዝእት ያ ተባሂሉ ንጣሊያን ዝተዋሃበትሉ 1889 በአቆጣጠር ፈረንጂ አቡ ጫሌ ወዘተ የሚለው ከሀቅ የራቀ ነው፣ ከታሪክ የራቀ ነው። ትክክል አይደለም። አፄ ምኒልክ ያንን ለምን ፈቀዱ? አሁን አፄ ምኒልክን አልወቅስም። አፄ ምኒልክ ስለምንታይ ከምኡ ገይሮም ሕጂ ንሃፄ ምኒልክ ክኸስስ ኣይኮንኩን ንመላእ ኢትዮጵያ ክወርር ዝሓሰበ ብከምኡ ተኸላኺሎም እንተኮይኖም ናይቲ እዋን ሃዋህው እዩ። የወቅቱ ታሪክና ሁኔታ ነው የሚወስነው። ግን ኤርትራ ከ1869 ጀምሮ የጣሊያን ኩባንያዎች አሰብን ገዙ። ናይ ጣሊያን ኩባንያታት ካብ 1886 ጀሚሮም ንዓሰብ ገዚኦም ናይ መጀመርያ ግዛት ኢትዮጵያ ዝኾነት ዓሰብ ዝተገዘአትሉ ሽዑ እዩ። እናስፋሕፍሑ ድማ ንኤርትራን ኢትዮጵያን ንምሓዝ ውግኣት ኣካይዶም ዓሰብ ትምፃእ ዝብል ካበይ ዝመፀ እዩ? ምክንያቱ ኤርትራ ግዛት ጣልያን ተባሂላ ሃገርና ተቆፃፂርና ኢሎም ሒዞም ኣለዉ። ዝኾነ ዝሃቦም የለን ብሓይሎም እዮም ሒዞማ። ህዝቢ ኤርትራ 30 ዓመታት ተቃሊሱ ኢህአደግ ገና አዲስ አበባ ከተቆፃፀረ ካብ ዓሰብ ክሳብ ቃሮራ ሃገሮም ተቆፃፂሮም ኣለዉ። የመጀመሪያ የኢትዮጵያ ግዛት አሰብ የተገዛ እንተወሓደ ናይ ኢህአደግ ናይ ህወሓት መራሕቲሲ ወላ ኣንፃር ኤርትራ ይኺዱ ታሪክ ዝፈልጥዮም ነይሮም። ከምዚ ናይ ሎሚ እልፍ ዕሸል ወዲ ዕሸል ኣይኮኑ ነይሮም ሲዩ መስፍን እዚ ሓደ ካብቶም ናይ ኤርትራ ብዙሕ ዘድመያ ፖለቲከኛ ዝነበረ ሚኒስትር ጉዳያት ወፃኢ ናይ ኢትዮጵያ ዝነበረ ድሓር እውን ናይ ኢጋድ ሓላፊ ዝነበረ ብሓፈሻ ግን ዓሰብ ናትና ነይራ ገለመለ ዝብልዎ ክሳዕ ክንደይ እንጅልና ምዃኑ ፅቡቅ ገይሩ እዝኖም ደጊፉ ደስምዖም ዘሎ እዚ ዘረባ እዚ ኣይፈትዎን እዮም። ብከምዚኦም ድማ ንህወሓትን ንኤርትራን ብማዕረ ኢና ንሪኦም። ህወሓት እዮም ናይ ኢትዮጵያ ንዓሰብ ንኤርትራን ኣፍ ደገ ባሕሪ ከምቲ ኢትዮጵያ ኣፍ ደገ ባሕሪ ከም ትስንት ዝገበሩ ዝብሉ ካብዚን ወዲ ከምዚ ነዚ ዘረባ ብተደጋጋሚ እዮም ደምፅዎቶም ብልፅግና እንተተሓቅንስ እዩ ወላ ሓንቲ ክውስኹሉ ዝኽእሉ የለን። ጌታቸው ረዳ እውን ባዕሊ ከምኡ ኢልዎም እዩ ኣፍ ደገ ባሕሪ ከም ዝበሃል የለን። ኪድ ቀይትካ ታሪክካ ኣብ ታሪክ ህወሓት እዩ ኣፍ ደገ ባሕሪ ኣጥፊዎ ትብልዎ ፅላለ እዩ ዝብሎም ዘሎ። እዚ እውን ኣካል ናይቲ ናይ ታሪክ ምዝንባዕ ክእረም ከሎ ኤርትራ ድማ ነዚ ዓይነት ሓበሬታ ነቶም መንእሰያታት ክትነግሮም ከላ ናይ ብሓቂ ደስ ዘብል እዩ። ካብኡ ቀፂልና ሓንቲ ክበኩም እየ ካብ ኤርትራ ደስ ዝበለትኒ ቪድዮ ድማ بفطوم أي خلونيوم عبد القادر كبيرة حربنا عبد القادر كبيرة أبشحن 900 كناتي العلامة عمتي هوتي كحلفو يخلي يخونو اتناتي العلامة قتلوجن بفطوم أي خلونيوم عبد القادر كبيرة حربنا عبد القادر كبيرة أبشحن 900 كلتان أبدسيت داست وليدو ناي فلمات مرتو بناي حيمانوت تمرتي قرآن يفلمو دحر زينا متوع بمخاد ناي مبقاتات مرتو أب فرديناندو مارتين كسابتين إرتران زفكر اللوم زنبرة رابع كفل باتحو ود 10 عامات مسكونة تمرتو نمقتال ناب قد تمرحو أب ودما ناي حق تمرتي دحر متنع ناب إرترا تمليسو فلما أب أسمرا كم ترقامن أم مخارنت أنيح أب يمن بتزبر كتوز نبر سراح أزيو هو سب كركب بغيعو سلازغونون أناتي أمونغو سعود عربن يمن زنبر نايدوب مسحاب كمونغو ناخوينو أقل جيلو من باري نكر عبد القادر كبير حركاتهم عبيت مهوراتنا إرترا أياتاتنا إرترا يوسلزي نقرب من قدنا كم زنا قبرنا جاقانونا نقدميت كان مصدما اتزبالة صقا خويني سمعني سلازي كاتسينا ناب good news كنسقرينا what kind of good news do we have بزياني جمر في بسرعة نخوص اجري اترا روبرت جلاتزر نافقرات كانت اتراك تصبر مخانو وقعي تقريت له وكحاقو السنة ازي قلبتن مترون تسع عنده اموتو بولس ابقعي اب كلبات كارديف اب كم بعل تحت بريميلك زركب ودرات عبي تمت تدرخي وزنبرت قعيو ابزح جوان لما اب جرمانيت كانتو لعلي 210 صوتات المكياد 8 شوطات كمزقب دخل زي حيالات قعي بقعت هاجرات كانت اترا بقربت كاتاتولو بصنح وجنات مسرت استطاعت هذه نمو قولها قولوا إترا وكيلو قطعات كم تسامع تحبيرو له ديجينا دقا جيمنازين تنساي خعص إجري إترا حال درجان قمت دوسن وسانة بطعمي آزيو أقداس وين رخيم ناس لدينا نابهم بقوانو كان حلفينا
ኣብ ዝቕፅል ኣብ ናይ ዩቲዩብ መደባትና ክትከታተሉ እንዳዓደምና ንሕጂ እዚ ምስሊ ሓበሬታ ዝጆባ እብለኩም ምሳኹም ዘለኹ ሓውኹም ተሳልሕ ከም ትሪእዎ ዘለኹም ሓደ ኣዝዩ ንፍዕ ተፃዋታ እያ ንሃገራዊ ጋንታና ንሃገራዊ ጋንታና ንክፃወት ሕራይ ኢሉ ከም ዘሎ እዩ ዝንገር ዘሎ ዓብ ተመክሮ ዘለዎ ናይ ብሓቂ ሰፊሕ ተመክሮ ዘለዎ ተፃዋታይ እዩ ኤርትራ ድማ ናይ ብሓቂ ዕድለኛ እያ ከምዚ ዓይነት ተፃዋታይ ሕራይ ናብቲ ሃገራዊ ጋንታይ ክሳተፍ እየ ብምባሉ ኢትስ ቢዩቲፉል ኣብ ቡንደስሊጋ ብፍላይ ቡንደስሊጋ ሞኻብ ምስ ሃምቡርግ ዓባይ ክለብ ዝፃወት ዘሎ 32 ዓመት ከምኡ ድማ ዝኣክል ተመክሮ ዘለዎ ኢትስ ቢዩቲፉል ስለዚ ንቐፅል ናብ ምሉእ ትግባረ ናብ ኩነታቱ ናብ ሓደ ጭቡጥ ነገር ከም ዝቕየር ይግበረልና እየ ዝብል ዘለኹ ኣነ እምበር ሃገራዊ ጋንታ ኤርትራ መመሊሳ ክትሕይል ትኽእል ክለብ ምዃና ጥራይና ንርኢ ዘለና So richtig. Die Fragezeichen bei allen waren groß. Wie schlägt sich eine Nation, die seit 7 Jahren kein Pflichtspiel mehr bestritten hat? Ein Team, das im Grunde komplett neu zusammengestellt wurde und wenig Zeit hatte, sich kennenzulernen. Die Antwort? Sehr gut. Eritrea hat es allen Zweiflern bewiesen. ከም ዝትሪእዎ ዘለኹም ሚድያታት ቤላ ገይሮም እዮም ንኤርትራ ከኽብርዋ ጀሚሮም ዘለዉ ናይ ጀርመን ሚድያ ፐርሶናሊቲ ዝዛረብ ዘሎ ሓንቲ ሃገር ነዊሕ እዋን ካብ ኩዕሶ ተኣልያ ፀኒሓ ሳዕ ክንደይ ተኣምር ትገብር ከም ዘላ ዝገልፅ ቪድዮታት እዩ እዚ እውን ኤርትራ ብካልእ መንገዲ ሽማ ከልዕልዋ ዘይክእሉ ዝነበሩ ይግደዱ ኣለዉ ሽም ኤርትራ ንከልዕሉ ስለዚ ኩዕሶ እግሪ ዓብ ተራ ኣለዎ ክንብል ከለና ዓብይ ኣገዳስነት ዘለዎ እዩ ንቐፅል ኣብዴት ብዛዕባ እቲ ቲም ክንርኢ እንተኮይና ድማ ኣብዚ እውን ያሬድ ተስፋይ ዝገበረ ፖስት ነይሩ ሃገራዊት ጋንታ ናይ ብሓቂ ፅቡቅ ዝኾነ ፍሬሽ ዝኾነ ታለንት ዘለዋን ናይ መንእሰያት መንፈስ ዘለዋን ናይ ዕቤት ተኽእሎ ዘለዋ ምዃናን ብዚ ፀወታ ክልቲኡ ፀወታታት ምስ ኤስዋቲኒ ዝተገበረ ከም ዘነፀረ እዩ ዝነግር ዘሎ ስለዚ ሃገራዊት ጋንታና ማእከላይ ዕድመ ናይቶም ተፃዋቲ ካብ 22 ክሳብ 24 ምዃኑን እቲ ኣሰልጣኒ ናይታ ክለብ ድማ ሃሽም ያካን እውን እንትኾነ በታ ክለብ ኣፀቢቑ እቶም ተፃዋትን በታ ጋንታን ኣፀቢቑ ከም ዝተገረመ እዩ ዝንገር ዘሎ ዳርጋ ብዙሓት እውን ተመሳሳሊ ርእቶ እዮም ዝብሉ ዘለው ኣብ ውሽጢ ሒደት ሓፂር ግዜ ዝተዋሃደት ጋንታ ብዙሕ ሓደ ስልጠና ዘይገበረት ከምዚ ዓይነት ውፅኢት ምምፃኣ ድማ ንብዙሓት ዘገርምን ደስ ዘምምን ኮይኑ ዘሎ ነጥቢ እዩ ካልኦት ግን ኣብዚ እዋን እዚ ብዙሕ ሕቶታት ከልዕሉ ጀሚሮም ኣለው ወርስ ገና ሃብ ኔክስት ስቶፕ እንታይ ክኸውን ካብዚ ናበይና ክንቅፅል ዝብል ሕቶታት ድማ ብተደጋጋሚ ይመላለስ ከም ዘሎ እዮም ዝነግሩ ወላ እኳ እዛ ጋንታ እዚኣ እኹል ንስልጠና ዝኾን ግዜ እንተዘይረኸበት ኣሰልጣኑ ንባዕሉ ንገሊኦም ተፃወቲ ከይረኣዮም ኣብ ናይ መወዳእታ በዓልታት ዝረኣዮም እንተኾነ ዘርኣይዎ ብቅዓት ጥራይ ዘይኮነስ ኮሚትመንት ፅንዓት ከምኡ ድማ ተወፋይነት ንዓወት ዘለዎ መንፈስን ስኒ ምንካስን ድማ ኣገራምን ኣደናቕን ከም ዝኾነ ብዙሓት ክገልፅዎ ንርኢ ኣለና ስለዚ ሕጂ ድመፅእ ዘሎ ናብ መፃረዪ ናይ ዋንጫ ኣፍሪካ ስለ ዝኾነት ውድድር ብዙሓት ካልኦት ከም ዝብልዎ ዘለው ፍሬንድሊ ማችስ ወይ እውን ናይ ምሕዝነት ፀወታታት ከድሊ ከም ዝኽእል ድሮ ሶማላውያን ከም ትሪእዎ ዘለኹም ኤርትራ ምስ ሶማልያ ክራኸቡ እንተዝኽእሉ ክልትየን ናብ መፃረዪ ክፃወታ ምዃነን ዝንገር እዩ ስለዚ ኤርትራን ሶማልያን ክፃወታ ተዝኽእላ ዝብል ፅሑፋት ኣብ ሶሻል ሚድያ ክርኢ ጀሚረ ኣለኹ ውድ ቢዩቲፉል ነዚ እውን ክንሪዮ እንተንኽእል ማለት እዩ ኤርትራ ገለ ናይ ምሕዝነት ፀወታ ወላ እውን ምስ ናይ ኤርትራ ዘለዋ ናይ ደገ ክለባት ድዩ ናይ ገለ ዝኾነ ፀወታታት ክትገብር እንተኽኢላ ፅቡቅ እዩ ልምምድ ክትገብር ክትክእል ኣለዋ ንዝመፅእ ዘሎ ውድድራት ዳሓን ዝኾነ ልምምድ ጌራ እንተትፀንሕ ዝሓሸ ምኾነን ብዙሓት ድማ ንኸምኡ ከጋጥም ድሌት ከም ዘለዎምን ሓሳብ ከም ዘለዎምን እዮም ዝገልፁ ዘለው ንሕና እውን ከም ደገፍቲ ናይታ ክለብ ማለት እዩ ፅቡቅ ናታ ጥራይ ስለንመነ ፅቡቅ ነገር ክንርኢ ተስፋ ንገብር ኣብዚ ቀረባ ሓዳሽ ቪድዮ ናይቲ ቁሩብ ንፅር ዝበለት ቪድዮ ናይተን ናይ ሃገራዊት ጋንታና ጎላት ክእትዉ ከለዉ ወፂኡሎ እታ ቪድዮ ኣውፅኦም ኣለዉ ብፍላይ እታ ካልአይቲ ጓል ካብታ ናይ ቀደም ቁሩብ ተሓይሻ እታ ቪድዮ ግን ካብ ናብኡ ከም ንሪኦ ዘለና ብዙሕ ፅቡቅ ነገር ይመፅእ ከም ዘሎ ብዛዕባ ክለብና ብዛዕባ ሃገራዊት ጋንታና እቲ መንፈስ ናይ ኤርትራውያንን ናይ ሓጎስ መንፈስን ክሳብ ሕጂ ብዝለዓለ ደረጃ ይኸይድ ከም ዘሎ ኢና ንርኢ ዘለና ኣብ መወዳእታ ድማ ንሕና ኩሉ ግዜ ነዛ ክለብና ዝምልከት ሓበሬታ ናባኹም ከነብል ክንፍትን ኢና ኤክሳይትመንት ናትና ብሓደ ግዜ ወይ እውን ሓጎስ ናትና ኣብ ሓፂር ግዜ ክውዳእ የብሉ ንነዊሕ ከም ዝቕፅል ክንገብር ኣለና ንስኻትኩም ድማ ብኩሉ መንገዲ ደግፉ ኣብ ኩሉ ኣብ ሶሻል ሚድያ ድማ ነዚ ዓወታትና ንቅድሚት ከነምፅእ ኣለና ተኻለይቲ ጎል ዘይረኣናዮ ዝነበርና እውን ለንቀና ሪኦምና ኣለው ኣሊ ሱሌይማን ድማ ናይ ብሓቂ
ተኣምር ኮይኑሎ ክንብል ንኽእል ናይ ሎሚ መደበይ ኣብዚ ከዓትየ ላይክ ምግባር ሼር ምግባር ይተኹምን ሓሳብኩም እንግደፍ እናበልኩም ፅብቕቲ ደርፊ ምፅቡቕ ሳዕስዒት